ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ እንኳዕ ደሓን መጻኹም ናብ ቻነል። እምበኣር ሎማዓንቲ ከዓኒ ተኸታታሊት ትግርኛ ልቢ ወለድ ዛንታ ምንኣስን ምዕባይን ዝብል ሒዘልኩም መጽየ ዘለኹ። ክሳብ መወዳእታ ነዚ ቪድዮ ክትከታተልዎ ላይክ፣ ሳብስክራይብ፣ ሼር ድማ ክትገብሩ፣ ሕቶ፣ ርእይቶ፣ ነቐፌታ ተሃሊኩም ከኣ ኣብ ቦታ ኮመንት፣ ምትብባዕ ናእዳ ተሃሊኩም ከማን ኣብ ቦታ ኮመንት ክትገድፉልና እንዳተማሕጸና፣ ሳልሳይ ክፋል ከም ዝስዕብ ይቐርብ። ዕምበባ ውቅብቲ ጽጌረዳ፣ ጸሓይ ወጋሕታ ተስፋ ቤታ፣ ኣብ ዕምበባ ውጺ ድመቒ። ደጋጊምኪ ድመቒ ከም ሓቂ። ምንኣስን ምዕባይን ትግርኛ ልቢ ወለድ ዛንታ ሳልሳይ ክፋል። ምስ ሊያ ኣብ መናፈሻ ኮይና እናዕለልና ኢና። እንድሕር ዕላል ዝበሃል ኮይኑስ፣ ኣየናይ ቅያ ዝሰራሕኺ መሲሉኪ እሞ ብፍናን ትዛረቢ ዘለኺ? መምሰሊት፣ ሓሳዊት፣ ሕስርቲ፣ ብሓፈሻስ ሰይጣን ዝቐንአላ ፍጥርቲ ኢኺ፣ በልክዋ ተቖጢዐ። ንሰበይትኻ ከምኡ ኣይበሃልን ኣቶ ሚኪ፣ እናበለት ናይ ባጫ ሰሓቕ ሰሓቐት። ሰበይትኻ? ኣይበሎ እሞ፣ ኣብ ዓለም ኣነን ንስኽን እንትንቐሪ እኳስ ግልጽ ኢለ ኣይምረኣኹኽን። ዓለም ክልቴና ጥራይ ንነብረላ ባዶን ዑናን ምኾነት ነይራ፣ በልክዋ ካብኡ ይትሕለፍ ኢለ። ሓንቲ ዓይና እናጸቐጠት፣ እንተዝወትረካ እውን ኣይምገበርካንን ነርካ ማለት ድዩ? በለት። ነዚ እኳ እየ ዝጸልአኪ፣ ክብሪ ጓል ዘይብልኪ። ዘይተኣደበ ናትኪ ቃል ክጥቀም እኮ ኣይግብአንን እንድዩ፣ ጋሕሻር ስለ ዝኾንኪ። ግን ኣንቃዕሪራ ሰሓቐት እሞ፣ እዚ ኩሉ ንምንታይ ከም ትብል ዘለኻ ይፈልጥ እየ። ንራሄል ስለ ተፍቅራ እዩ። ስራሕ ምኽንያት ጌርኩም ፈቐዶኡ እና ካፍተርያ ከም ትራኸቡ ደቂ ኣኮታተይ በጺሖም ኣለዉ። ኣኮየስ ገለ እዚ ምስ ሰምዐ ብጣዕሚ ሓሪቑ እዩ። እዚ ዘይመጠኑ ዝርኢ ዓዃይ ወዲ ዓዃይ ክቖትል እየ እናበለ ይንደር ነይሩ። ኣነ ምስ ዘየረጋግዖ ነይረ፣ ንስኻ ሕዚ ኣብዚ ኮፍ ኢልካ ንራሄል ኣይምተጸበቕካያን ነይርካ። ናትካን ናይ ራሄልን ሕቡእ ፍቕሪ ካባና ሓሊፉ ጌና ናብ ኩሉ ስድራ ቤት ኣይተዘርግሐን ዘሎ። እዚ ከይከውን ዝገበርኩ ድማ ኣነ እየ። ኣኮይ ብጣዕሚ እዩ ዝሰምዐኒ። ንራሄልካ ድማ ድሕሪ ሕዚ ንዓኻ ብፍቕሪ ዓይኒ ክትጥምተካ ይቕረ፣ እንድሕር ሓሲበ እኳስ ንኣኮና ካብ ዓቕመይ ብላዕሊ ምዃንካ ነጊረ ከም ዘቕትለካ ነጊረያ። ምሳኻ ብዘይካ ምስራሕ ብኻልእ ከም ዘይትራኸብ ቃል ሂባትኒ ኣላ። ምስክን ራሄል ግና ኣኮና ክቐትሎ እየ እናበለት ምስ ሰምዐት ናብ ምድቃሳ ከይዳ ዝበኸየቶ ኣይትዛረበሉን ኢኻ ኢላ ሰሓቐት። ክሓንቃ ሓሲበ ክትንስእ እንትብል ራሄል ናባና ክትመጽእ ርእየ ተመሊሰ ኮፍ በልኩ። ራሄል ፍሩያት ኣዒንታ ፈዚዞም ርእሳ ብሻሽ ኣሲራቶ ኣላ። ብዙሕ ከም ዝበኸየት ትፍለጥ። ኣብ ሕቑፈይ ኣእትየ ከኣብዳ ሓሲበ ካብ ምቕማጠይ ተሲአ ንምሕቋፍ ኣእዳወይ እንትኸፍት ንሳ ንምጭባጥ ጥራይ ኢዳ ሰደደትለይ። ውሽጠይ ብረመጽ ሕርቃን እናተለብለበ ዝዘርግሐቶ ኢዳ ጨበጥኩ። ራሄል ኮፍ በለት። ሚኪ፣ ንእሽተይ ስለ ዝተጸልአኒ ናይ ሎሚ ስራሕ ሰሪዘዮ ኣለኹ፣ ይቕረታ፣ ኢላ መልሰይ ከይሰምዐት ክትከይድ እንትብል፣ ሊያ ሰሓቓ ሓቢኣ፣ ንእሽተይ ቅልል ኣይበለክን ራሄል ሓብተይ? በለታ ክተምስል። ራሄል ከም መናዕ ኢላ፣ ደሓን እየ ሊያ ሓብተይ፣ ኢላ ከደት። ክሳብ ናብቲ ዓብዪ ገዛ ከይኣተወት ሓሊፋቶ ብድሕሪቱ ናብ ዘሎ ሜዳ ትስወር ድማ ብኣዒንተይ የፋነኽዋ። ኣቲ ዛርቲ፣ ሓቅኺ ዲኺ በዛ ንእሽተይ ሽርሕኺ ክንፈላለ መሲልኪ ዘሎ? ኣነን ራሄልን ሞት ጥራይ እዩ ዝፈላልየና። ወረ ድሕሪ ሞት እውን ከም ንራኸብ ኢና ንኣምን። ንዓይስ ደሓን ከመይ ጌርኪ ኣብ ልዕሊ ንእሽተይ ሓፍትኺ ክንድዚ ትጭክኒ? ነገሩ ንገዛእ ነብስኺ ዘይሓለኺ ንሓፍትኺ ክትሓልይላ ምጽባይ በሃምነት እዩ፣ በልክዋ። እንታይ ይመስለካ ኣቶ ሚካኤል? ራሄል ብጣዕሚ እያ ተቕንአኒ። ራሄል ሕሳስ ልደ ገዛና እያ። ኣነ ምዕባየ እየ። ወለድና ንኽልተ ሓዊሶም ሸሞንተ እዮም ወሊዶም። ሕዚ ብዘይካ ኣነን ራሄልን ዝተረፉ ኣሕዋትና ደገ እዮም ዝነብሩ። ግደፎ እሞ ገዛና፣ ኣነን ራሄልን እኳስ ብጣዕሚ ኢና ሃፍታማት። ራሄል ካብ ትውለድ ንደሓር ናይ ኩሉ ቤተሰብ ዓይኒ ናብኣ ኮይኑ፣ ኣነ ተረሲዐ በቃ። ትኹረት ንክግበረለይ ብዙሕ ይጽዕር፣ ግን ከምቲ ዝደልዮ ኣይኮነለይን፣ ኣይዓግብን። ንእስነት እንተልዕል ኣብ ገዛይ ዝሰኣንክዎም ትኹረት ኣብ ደገ ንምርካብ ምውዓልን ምሕዳርን ደገ ደገ ኮይኑ። ኣነ ደገ ደገ እንትብል ራሄል ናይ ገዛና ንግስቲ ኮይና ዓሪፋቶ። ኣቦይ፣ ኣሕዋተይ ዝኾነ ዕማም ዝህልዎም ንራሄል እዮም ዝጽውዑ። ኣደይ ንባዕላ ንዓይ ተሕንቅቐኒ ዘላ መሲልዋ ንራሄል እያ ትልእኽ። ቁም ነገር እንትኸውን ኣቦይን ኣደይን ንራሄል ሓዊሶም ብስርዓት ይዘራረቡ፣ ይማኸሩ። ኣነ ኣይጽዋዕን እየ። ኣብዚ ገዛ ምንም ዝሰርሖ የብለይን። ኣብዚ ገዛ ኣነ እንታይ እየ ኢለ ይርበሽ፣ በቃ ይጭነቕ። ከፊኡኒ ኣብ ክፍለይ እንትዕጾ እንታይ ኮንኪ ዘይኮነስ ቅርሺ ወዲእኺ ዲኺ ተባሂለ እየ ዝሕተት። እቶም ደገ ዘለዉ ኣሕዋተይ እንተኾነ እውን ደዊሎም ቁም ነገር ኣየውግዑንን እዮም። እንጀይ ትገብሪ ኣለኺ ዶ ኢሎም ጥራይ እዮም ዝሓቱኒ። ከም ዝደለኽዎ ቅርሺ ይወሃበኒ፣ ከም ቃሕታ ይዕንድር። ራሄል ትኹረት ስድራና ጥራይ ኣይኮነትን መንጢላትኒ። ብሰንካኣ ንእስነተይ፣ ናይ ሄዋንነተይ ክብረይ ስኢነ። ግን ንሳ ብሰንከይ ምንም ዝሰኣነቶ የብላን። ኩሉ ዝሰመረላ፣ ኩሉ ዝፈትዋ ንግስቲ እያ። ግን ሕዚ ኣፍቃሪኣ ክትስእን እያ። ንዓኻ እንትስእን ቀስ ብቐስ ክብራ፣ ተፈታውነታ፣ ስነ ምግባራ ክትስእን እያ። ሽዑ ምሳይ ማዕረ ኮይና ክትዓርፍ እያ። ሽዑ እየ ኣነ ዕረፍቲ ሕልና ሩፍታ ዝረክብ። በለትኒ። ሰባት መወዳእታ ውድቀቶም ዝኾኑ መዓዝ ምዃኖም ትፈልጢ? ንውድቀቶም ምኽንያት ካልእ ሰብ እንትኸሱን እንትወቕሱን እዩ። ንስኺ ንራሄል ምውቃስ ክሳብ ዘየቋረጽኪ፣ ካብ ዝኣተኽዮ ዓጸቕቲ ህይወት መዓስ እውን ኣይክትወጽን ኢኺ። እቲ ንራሄል ትምነዮ ዝጸናሕኺ ሕማቕ ትምኒትኪ ድማ ኣነ ክሳብ ዘለኹ ዘይገሃድ ሃተፍተፍ ሕልምኺ እዩ። ባዕልኺ እውን ኢልክዮ ኢኺ። ንዓይ እንድሕር ስኢናያ ናብቲ ዝተመነኽላ ትበቅዕ። ግን ሓደ ሓቂ ክነግረኪ፣ ንራሄል መዓዝ እውን ይኹን ኣብ ዝኾነ ህሞትን ኩነታትን ኮይነ ኣይክገድፋን እየ። እንተኾነ ከም ዓባይ ሓፍቲ ንዓይ መሪቕኪ ሃብያ፣ ኣይኮነን ግን ካብ መንገድና ተኣለይ። ሕራይ? ኢለ ተንሲኤ እንትኸይድ ብድሕረይ ናይ ሊያ ተጋዋሒ ሰሓቕ ሰማዕኹ። ራሄል እንትኸፍኣ ብቐዳምነት ምሳይ ምዃና፣ ብኻልኣይ ድማ ፈረስ ምግላብ ከም ዘሐጉሳ ገሊጻትለይ ምንባራ ዘኪረ፣ በቲ ዝኸደትሉ ተኸቲለ ድሕሪ እቲ ዓብዪ ገዛ ዝርከብ ሜዳ ኣምራሕኹ። እቲ ሰፊሕ ሜዳ ዝተሓጽረ እዩ። ኣብ ውሽጢ ሰለስተ ኣርባዕተ ዝኾኑ ፈረስ ዝጋልቡ ሰባት ኣለዉ። ካብ መንጎኦም ራሄል ንምፍላይ ቀስ እናበልኩ ናብቲ ሓጹር እንትጽጋዕ ኩላቶም ኣወዳት እዮም። ንራሄል ሃሰው ዝበላ ኣዒንተይ ካብቲ ሜዳ ኣልዒለ ብጸጋማይ ሸነኽ ካብ ሓጹር ወጺኤ ናብ ዝርከብ ዓብዪ መኽዘን ዝመስል ገዛ ገበርኩ። ክልቲኡ ዓብዪ ማዕጾኡ ተኸፊቱ በሩ ጋሕ ኢሉ ይረአ። ካብዚ መኽዘን እውን ኣዒንተይ ከልዕለን እንትብል ራሄል በቲ ዘብዐኛ ተደጊፋ ከም ሕንክስ እናበለት ንደገ ክትወጽእ ረኣኹ። ባርኔጣ ናብ ነብሳ ጥብቕ ዝበለ ስረ ምስ ቦቲ ገይራ ኣላ። እናጎየኹ እንትቐርቦም ራሄል ካብ ብልዕታ ንታሕቲ ውሽጢ ምሕኹልታ ተርኪሱ ካብ ምሉእ ሕብሪ እቲ ስረ ዝተፈላለየ ሕብሪ ሒዙ እዩ። ሽዑ ደም ኢለ ኣይሓሰብኩን ነይረ። እንታይ ከም ዝኾነ ክልቲኦም ንዓይ ስለ ዝረኣዩ ዝሰንበዱ መሲሉ ተሰሚዐኒ። "ደሓን ዲኺ ራሄለይ? እንታይ ተፈጢሩ?" እናበልኩ ንሳ መልሲ ከይሃበትኒ ነቲ ዘብዐኛ ደፊኤ ኣብ ክንድኡ ተተኪኤ ብኢዳ ናብ ማእገረይ ደገፍክዋ። እቲ ዘብዐኛ፣ "ዋእ! ጥዑይ ድዩ ዝወዲ?" ኢሉ ጥራይ ስቕ ኢሉ። ካብኡ ብላዕሊ እንትዝቕጽል ምናልባሽ ክንቃተል ንነብር። "ራሄለይ ኣይትዛረብን ዲኺ? እንታይ ኢኺ ኮይንኪ?" በልኩ ከም ቁጥዕ ኢለ። ራሄል ከም ንባዕላ ትዛረብ ዘላ ድምጺ ከመይ ኢሉ ግን መጺኡ? ወዲኤ ዝነጻህኹ መሲሉኒ ነይሩ እናበለት ተዕጎምግም። "እንታይ እዩ መጺኡ? እንታይ እዩ ምንጻህ? ራሄል ኣረድእኒ እባ" በልክዋ። "ግደፈኒ እስከ ንስኻ ኸኣ" ኢላ ካባይ ርሕቕ በለት። እንትቑጣዕ ከላ እኳስ ዋዕ ኣይትብልን፣ ከመይ ከም ዝኾነት ህድእ ኢላ እያ ትዛረብ። "መን እዩ ናብዚ ንዓ ኢልካ? ካብ ስራሕ ካልእ ምሳኻ ዘራኽብ ኣይብልናን ሚኪ። እንድሕር ትፈትወኒ ኮይንካ ዝዛረበካ ስምዓኒ። ዓርሲ ፈታዊ ኣይትኹን። ኪድ ሕዚ ኣብቲ መናፈሻ ጽንሐኒ። በለት ራሄል ፈረስ እናጎተቱ ካብቲ ቀጽሪ ሓጹር ናብ ዝወጹ ክልተ ጓብዝ እናጠመተት። ሓቃያ፣ ዓርሰይ ፈታዊ ክኸውን ኣይግበእን። ኣነ እንትጉዳእ ስለ ትጉዳእ ንኽልቴና ሓሲባያ ኢለ ሓሲበ ገጸይ ኣዚረ ከም ዝበለትና ኣብ መናፈሻ ክጸንሕ ተበገስኩ። እናኸድኩ መናዕ ኢለ እንትሪኣ ከም ዓንተቦ እቲ ዘብዐኛ ደጊፍዋ ኣሎ። ዝተረገመ ዘብዐኛ ዓሪፉ ዘይድግፋ፣ እንታይ ኣለዎ ኢዱ ኣዚሩ ኣብ ሽምጣ ዝጥምጠም ኢለ ተዛረብኩ ብውሽጠይ። ኣብ መናፈሻ ሰብ የለን። እታ ዛር ትልያ ትጸንሐኒ መሲልኒ ተሰቂቐ ከይደ ነይረ። ኩሉ ግዜ ኮፍ እንትብል ገጸይ ናብቲ ዓብዪ ገዛ በሪ ገይረ እየ ኮፍ ዝብል። ራሄል ብህዱእ ኣሳጉማ ናባይ እንትመጽእ ካብ ርሑቕ እንትሪኣ ዝኾነ ክገልጾ ዘይክእል ጽቡቕ ስምዒት ስለ ዝቆጻጸረኒ እዩ። በሪ እቲ ዓብዪ ገዛ እንተቋምት ዘይምዕዳል ኮይኑ ራሄል ዘይኮነትሲ ሓንቲ ሰራሕተኛ ገዛ ናባይ ክትመጽእ ረኣኹ። ይቕረታ ግበሩለይ ጎይታይ ኢላ እናተዛረበት ኮለፍክዋ። ሚኪኤለ እዩ ሽመይ። ኣቱም ገዲፍኪ ብሽመይ እናጸዋዕኺ ኣዘራርብኒ በልክዋ ሓሪቐ። እሺ ይቕረታ። እሞ ራሄል ከም ዝበለትኩም ማለተይ ከም ዝበለትካ ይቕረታ ደኺመ ኣለኹ። ኣብ ዝጠዓመኒ ክድውለልካ እየ። ንሕዚ ኪድ ያ ኺድ ኢላትካ በለትኒ እታ ሰራሕተኛ። ይቕረታ፣ እንታይ ድያ ኮይና ማዕረ ክንድዚ? ምናልባት ትፈልጥዮ እንተሃሊኺ በዛኺ ንገርኒ ኢለ መሽከንከን በልኩላ። ርግጸኛ ኣይኮንኩን፣ ግን ምስ ተወልደ ዝፈጸመቶ ኣድኪምዋ ከይከውን በለት ፍርሕርሕ እንዳበለት። እንታይ? መን እዩ ተወልደ? እንታይ ኸ እቲ ዝፍጽሞ? በልክዋ ብነድሪ። እታ ሰራሕተኛ ገዛ ዝተቖጣዕኽዋ መስለኒ ከም ፍርሕ እናበለት። ተወልደ ዋርድያ እዩ። ኣብቲ መኽዘን ናይ ኣፍራስ ሓሓሊፉ ንራሄል ይወስዳ እዩ በለትኒ እንዳፈርሐት። ካብ ኮፍ ዝበልኩሉ ተንሲኤ፣ እንታይ ማለት እዩ ምውሳድ? ብግልጺ ትግርኛ እንዶ ተዛረብኒ ኢለ ደጊመ ነደርኩላ። ምውሳድ ማለት ደኣ ምውሳድ፣ ክልቲኦም ኣብ ልዕሊ ሓሰር ይዋሰቡ በለትኒ ንሳ እውን ፍርሓ ዛይዱ እናተዛረበት። ሓሳዊት ኢለ ጸፊዐያ ከም ዕቡድ ንበይነይ እናተዛረብኩ ብፍጥነት ካንሸሎ ወጽየ ተዓዘርኩ። ካብቲ ዓብዪ ገዛ ወጽየ ራሄል ምስቲ ዘብዐኛ ኣብ ልዕሊ ሓሰር ግዛዕ ክገብሩ ዝረኣየኒ ምስሊ ኣብ ኣእምሮይ ምጥፋእ ኣብይኒ። እኳ ደኣስ ከጥፍኦ ብዝሞከርኩ ቁጽሪ እናገደደ ነዊሕ ከይከድኩ ሓደ በዓል ባጃጅ መጽዩ፣ "ባጃጅ፣ ባጃጅ፣ ባጃጅ" ኢሉ ይሓተኒ። ብኹንትራት ናብ ገዛይ ተበገስና። ገዛይ ምስ በጻሕኹ ዝረጋጋዕ ወይ ዝገብሮ ዘለኒ ክመስል ነቲ ገናሒ ባጃጅ፣ "በጃኻ ኣባ ቀልጥፋ፣ ሃባባ ነዳዲ" እናበልኩ ህውኾ። ግን ንሱ ሕልፍ ሓሊፉ ወሰን ሒዙ ደው በለ። "እንታይ ኢኻ ኾንካ ሓወይ?" በለኒ። እቲ መንእሰይ በዓል ባጃጅ ኣብ ዘለዎ ኮይኑ ገጹ ናባይ ገይሩ ስቕ ኢሉ ጥምተኒ። ኣጠማምታኡ ክምስታ ዘለዎ ከምዚ ብስስዐ ዓይኒ ዝበሃል እዩ። "ተብጽሐኒ ዲኻ እንታይ?" በልኩ ሕዚ እውን ቁጥዕ ኢለ መኽፈቲ እቲ በሪ ገመድ ሒዘ። "ብደንበ እስከ ጠምተኒ ሚኪ" በለ ክምስ ኢሉ። ስርዓተ ኣስናኑ መልክዑ እዮም። እቲ ቅርጺ ዝሓዘ ጭሕሙ እውን ንጸሊም ገጹ መዓርግ ወሰኸሉ። ምንም እኳ ሽመይ ስለ ዝጸውዕ እንተሰንበድኩ፣ ከም ዝበለኒ ክጥምቶ ጸኒሐ፣ ግን ጭቑ እኳ ክብለኒ ኣይከኣለን። "በይዛኻ ክትውሰደኒ ሓወይ፣ ምስ ተረጋጋዕኹ ክዝክረካ እየ" በልክዎ ምስክንክን እናበልኩ። "ሳምሶን፣ ክሳብ 10ይ ክፍሊ ብዩኒት ደረጃ መወዳድርትኻ ዝነበረ። እቲ እኳ 11 ክፍሊ ምስ በጻሕና ዘይዓቕሙ ጓል ኣፍቂሩ ትምህርቲ ሰኒፉ እናተባህለ ዝውረየሉ ዝነበረ። እቲ እኳ 12 ክፍሊ፣ እቲ እኳ 12 ክፍሊ ምሳና ዘይቀጸለ" ኢለ ኮለፍክዎ። "እወ፣ እወ፣ ሳምሶም እቲ መቐናቕንትኻ" ኢሉ ኣብ ዘለዎ ከም ትስእ ኢሉ፣ ኣነ እውን ከም ትስእ ኢለ ኢድና ተጨባቢጥና፣ ነናብ ማእገርና ውስድ ውሰድ ኣቢልና ብምንካስ ሰላም ተበሃሃልና። "ዋይ ሳምሶን፣ ኣታ ታይ እዋንካ፣ ዓብዪ ሰብኣይ ኮንካ። እንታይ እዚ ኩሉ ጭሕሚ ብሓደ ሻዕ?" በልኩ ናይ መንከሱ ጭሕሚ እናነኻእኹ፣ ሕርቃነይ ንግዚኡ ክጠፍእ ፍለጠኒ። ከም ስሕቕ ኢሉ፣ "ንስኻ እውን ርጉድጉድ ኢልካ፣ ጭሕሚ ግን የለን። ናይ ኣደኻ ሒዝካ መስለኒ" ኢሉ ክምስ ክብል ገበረኒ። ዋይ ሳምሶን፣ ናይ 11 ክፍሊ ትምህርቲ ከይተመዝገብካ እንትቐሪ እኮ ናብ ስደት ከም ዘምራሕካ ብወረ ወረ ሰሚዐ። ሓዚነ፣ ናይ ብሓቂ፣ ናይ ብሓቂ ሓዚነ ነይረ በልክዎ። ከመይ ዘይትሓዝን? ንፉዕ ተመሃራይ ትምህርቲ ኣቋሪጹ እንትስደድ፣ እሞ ኸኣ ብሰንኪ ጓል ኢሉ ከም ስሕቕ ኢሉ። ንስኻ ግን እንታይ ኮንካ ኣለኻ? ብምባል እቲ ዕላል ናባይ መለሶ። ኣነ ከም ብሓድሽ ሕርቃነይ መጺኡ ኩርፍፍ በልኩ። ሳምሶም ክዛረብ ቀጸለ። ሚካ ሓወይ፣ መውረዲኻ እንትበጽሕ እየ ክዛረበካ ሓሲበ ነይረ፣ ግን ህውኽ ህውኽ እንትብል ተሰሚዑኒ። ኣብ ሕማቕ ኩነታት ከም ዘለኻ ኩሉ ነገር ምስክር። በቲ ሕዚ ዝዛረበካ ከም ሓደ ኣብ ዘይምልከቶ ጠውለቕ ጠውለቕ ዝብል ለፍላፊ ጌርካ ትሓስበኒ ትኸውን፣ ግን ከም ድሌትካ ሕሰበኒ፣ ኣይምልከተንን እዩ ንዓይ። ሚኪ፣ ኣነ ከማኻ መንእሰይ እየ። እቲ ካልእ ዝደራረበና ጸገማት ግደፎ እሞ፣ ኣብዛ ዓዲ መንእሰይ ምዃንካ ጥራይ ዓብዪ ጭንቀት እዩ። እንታይ ገጢምካ ከም ዘሎ ኣይፈልጥን፣ ግን እዚ ይፈልጥ እየ፣ እቲ ሕዚ ዘጨንቐካ ዘሎ ነገር ከም ዝሓልፍ። ጽባሕ ካልእ መዓልቲ እዩ ሚካ ሓወይ። በቲ ሕዚ ዘጨኒቕካ ዘሎ ጉዳይ ተደፋፊእኻ ንዓኻን ንስድራ ቤትካን ንጽባሕ ካልእ ጭንቀት ዝውስኽ ውሳነ ከይትወስድ። እዚ ትርእዮ ኣለኻ በለኒ ብጸጋማይ ክሳዱ ዘሎ ሕራድ በሰላ እናረኣየኒ። መልሲ ኣይሃብክዎን። ሳምሶን ክዛረብ ቀጸለ። እንትዛረብ ርግዕ ኢሉ ጸሊም ገጹ መሽክን ኣቢሉ እዩ። ከተዳምጾ ካብኡ ሓሊፍካ ክትኣምኖ ይደፋፍአካ። ኣሕጽር ኣቢለ ክነግረካ፣ 11 ክፍሊ ምስ ኣተኹ ምስ ሉል ፍቕራዊ ዝምድና ጀሚረ ነይረ። እወ፣ ብዕሙት ፍቕሪ እየ ትምህርተይ ሰኒፈ። መማህርትና ንምንታይ ዘይዓቕሙ ጓል ኣፍቂሩ ይብሉኒ ከም ዝነበሩ ደሓር እዩ ተረዲእኒ ሚኪ ሓወይ። ኣነን ሉሉን ምንም እኳ ንኡሳት እንተነበርና፣ ዝምድናና ግን ካብ ግዝያዊ ስምዒት ሓሊፉ ንመጻኢ ዝእምት እዩ ነይሩ። ብፍላይ ሉል ግዝያዊ ነገር ዘየስልላ፣ ብዛዕባ ጥጡሕ መጻኢ ኣትሪራ ትሓስብ በላሕ ጓል እያ። ናይ 11 ክፍሊ ዘመን ትምህርተይ ተወዲኡ፣ ኣብ ክረምቲ ከም ልሙድ ኣነን ሉሉን ጽልምት እንትብል ተራኺብና። ኢድ ንኢድ ተተሓሒዝና ወክ ጌርና እንትንምለስ ዝናብ ክሃርም ጀሚሩ። ካብቲ ዝነበርናሉ ጽርግያ ርሕቕ ኢልና ናብ ሓደ ቢንቶ መስርሒ ዝተቐረበ ግቢ ርኢና ኣተና። ሉል ብኢዳ ሒዘ መሪሓትኒ ናብኡ ጎይና እውን ኣተና። ኣብ ትሕቲ ክቢ ኣቲና ካብ ብርክና ዓጺፍና ፊት ንፊት ኮፍ ኢልና። ብርከይ ምስ ብርካ ተጣቢቖም እዮም። ኢድና እናጋጠምና ልቢ እናሰራሕና ንጋጮ። እናተረኣኣና ብኽምስታ ንገጽና ብዒንትና ጥራሕ ብዙሕ ብዙሕ ነዕልል ኔርና። ክሳብ ዝናብ ብስሕው ምዝናብ ከየቋረጸ እቲ ከባቢ ብጸልማት ዝሰዓር። ፍቕሪ ግን ክንደይ ይጥዕም። ጸልማት ኣይክልክለካ፣ ዝናብ ኣይዕንቅፈካ። እኳ ደኣስ ብኣንጻሩ ጣዕሚ እዩ ዝኾነካ። ኢሉ ከምዚ ሕዚ ኣማዕድዩ ዝሪኦ ዘሎ ታሕጓስ ኣዒንቱ ጨንኪሉ ክምስ በለ። ሳሚ ሓወይ፣ ብዛዕባ ፍቕሪ ዝበልካዮ ልክዕ እዩ። ኣብ ወግዕና ድማ ምስ ሉል ዩኒቨርሲቲ ብሓደ በጺሕና ብማዕረ ፊልድ ኢና ተመሪቕና። ምንም እኳ ርክብና ካብ ሰላምታ ዝሓልፍ እንተዘይነበረ፣ ብዙሕ ተመሃራይ ዘኽብራን ዝፈትዋን፣ ኣብ ብዙሓት ሰናይ ምግባራ ትሳተፍ ቅንዕቲ ሰብ ምንባራ ምስክረላ እየ። እሺ በል፣ እስቲ ወድአለይ ናትኩም ታሪኽ በልክዎ። ምስ ሉል ዓቕሚ እንድሕር ረኺብና ናይ ህፃናትን ኣረጋውያን መሐብሐቢ ክንመስርሕ ናይ ሓባር ባህግና እዩ ነይሩ። ኣብ ዝተራኸብናሉ ብዛዕባ እዚ ከየዕለልና ኣይንፈላለን፣ ብፍላይ ሉል። እወ፣ ሽዑ ኣብቲ ክቢ ኮንክሬት ኮፍ ኢልና እናሃለና እወ፣ ሉል እዚ ዛዕባ ተልዕሎ። ከምዚ ትብለኒ፣ ሳሚ ሓወይ፣ ይፈልጥ እየ፣ ክልቴና ኣብ ትምህርትና ንፉዓት ምዃንና። ግን ኣብዚ ዓዲ ተማሂሩ ዝሓልፈሉ መን ኣሎ? ተማሂርና ስራሕ ሒዝና እሞ ንበል፣ ብደሞዝ ጥራይ ከመይ ጌርና ኢና ንባዕልና ኮይንና እቲ ንሓልሞ ትካል ንምስርት? ዘይሕሰብ እዩ ኢላትኒ። እሞ እንታይ ክንገብር ንኽእል ሉለይ? ኩሉ ግዜ ዘለና ጸገም እምበር መፍትሒ ሓሳብ ተዛሪብኪ ኣይትፈልጥን። ከም ዝመስለኒ ተሰኪፍክኒ እምበር ዝኾነ መፍትሒ ትብልዮ ሓሳብ ሒዝኪ ኣለኺ ኢለ ኣዳፋፊረያ። እወ ኣለኒ ሳመይ በለት ሉል ዝናብ ተወሲኽዎ ጸልማት ሳዕሪሩ እዩ። ሚኪ ሓወይ፣ እዚ ዛንታ ነዊሕ ስለ ዝኾነ ከሕጽረልካ እሞ ክንውድእ። ሉል ሽዑ ከም ሓሳብ ዘቕረበቶ ሓዴና ትምህርቲ ኣቋሪጽና ናብ ስደት ከነምርሕ እዩ። ኣነ በቲ ዘቕረበቶ ሓሳብ እንትስንብድ ኢደይ ሒዛ እናደረዘት እያ ኣእሚናትኒ። ብሓደ ገጻ ሓቃ እያ ነይራ። ሃፍትን ድኽነትን ናይ ፈጣሪ እኳ እንተኾኑ፣ ኣብዛ ዓዲ ብትምህርቲ ጥራይ ቅርሺ ክትገብር ከም ዘይትኽእል ፍሉጥ እዩ። ከም ንፈልጦ ዝበዝሐ ደመወዝተኛ ዘይካብ ኢዱ ናብ ኣፉ ዝኾነ ናብራ እዩ ዝመርሕ። ስለዚ ብሓሳብ ኣፍቃሪተይ ተሰማማዕና። ግን ንሳ ከይኮነትሲ ኣነ ትምህርተይ ኣቋሪጸ እንተተሰደድኩ ከም ዝሓይሽ ኣእመንክዋ። ምኽንያቱ ሓደ ካብ ንሳ ኣነ ጸገም ክጸውር ይኽእል እየ። ካልኣይ ነዊሕ ዓመት ኣብ ኣሜሪካ ዝተቐመጠ ዓብዪ ሓወይ ስለ ዘለኒ ናይ ስደት መንገደይ ብገንዘብ ክሽፍነለይ ከም ዝኽእል ስለ ዝሓሰብኩ እየ። ኣብ ወርሒ መስከረም እዩ ናብ ስደት ዝተበገስኩ። ብዛዕባ እዚ ንወላ ሓደ ስለ ዘየማኸርኩ ብዘይካ ሉለይ ሓደ እኳ ዝፈልጥ ኣይነበረን። ንኽብገስ ቁርጺ ኮይኑ ምስ ሉለይ ንምስንባት ምሸት ተራኺብና። ንሳ ቆራጽ እያ። ካብ ንሳ ብላዕሊ ኣነ ይበኪ ነይረ ኢሉ ዘረባ ኣቋሪጹ ብቁጥዐ መዘወሪ እቲ ባጃጅ ብኢዱ ሃረሞ። ናይ 12 ክፍሊ ትምህርትኻ ኣቋሪጽካ ከይድካ ማለት ድዩ? መንገዲ ስደትከ ከመይ ነይሩ? መዓዝን ንምንታይን ከም ተመለስካ እስከ ኣዕልለኒ ሳምሶም ሓወይ ኢለ ዛንታኡ ክቕጽለለይ ሕቶታት ኣቕረብኩሉ። መንገዲ ስደት ብቓላት ክግለጽ ንዓይ ይሕርብተኒ እዩ። ንበይነይ እንተኸውን ከመይ ኢለ ኣብ ልዕሊ ሞት ሰዲረ ካብቶም ውሑዳት ትረፍ ዝተባህሉ መናእሰያት ኮይነስ መሬት ኣውሮጳ ዝረገጽኩ ኢለ ይሓስብ እሞ ንብዓት እዩ ዝቕድመኒ። ብዝኾነ መሬት ኣውሮጳ ረጊጽካ ማለት እውን ስደት ተኸንቲቦም ብቕሳነት ዕረፍትን ትነብር ማለት ኣይኮነን ሚኪ ሓወይ። ብልክዕ ካብቶም ቅድሚ መሬት ኣውሮጳ ምርጋጽካ ዘጋፍዑ ዘሳቕዩ ዝነበሩ ደለልትን ሸፋቱን ትገላገል ኢኻ። ግን እቲ ስቓይ መልክዑ ቀይሩ እዩ ዝጸንሓካ። ናፍቖት ዓድኻ፣ ሕጽረት ቋንቋ፣ ቅያር ሕብረተሰብ፣ ክሊማን ንፋስን ከይኣኽለካ ስእነት ስራሕ ይውሰኸካ። ኣብኡ እውን ስራሕ ይሰኣን ድዩ ኢልካ ከይትስሕቐኒ ሚኪ ሓወይ። ከምዚ ናትና እኳ ኣይኮነን። መዓት ስራሕ ስኢኑ በጋሚንዶ ስደተኛ እዩ ዘሎ። ስራሕ እንተረኸብካ እውን ትምህርቲ ስለ ዘይብልካ ንሳቶም ጸዓዱ ክሰርሕዎ ዝጽየፍዎ ናይ ጉልበት ስራሕ ኢኻ ትሰርሕ። ከም ባርያ ትፍሕፍሕ። ጽቡቕ ነገሩ እተን ትቕበለን ቅርሺ ናብዚ እንተልኢኽካየን ተሸሪፈን ብዙሕ ስለ ዝኾነልካ ንእሽተይ ዓመታት ተፈሓፊሕኻ ዓድኻ እንትትምለስ ሃብታም ይገብረካየን። ኣብ ኣውሮጳ 2 ዓመት እንትገብር ናብራ ስደት ዒፍ ኢሉ ኣይከኣልክዎን። ከምቲ ዓቢ ሓወይ ሓሳብ ንእሽተይ ኣብኡ ጽናሕ ናብ ኣሜሪካ ክትሰግር ኢኻ ኢሉ ነይሩ። ግን ኣነ ዓቕለይ ተጸንቂቑ እዩ። ንሱ እውን ሉሊ ንእሽተይ ተዓገስ እናበለትኒ እምበር 2 ዓመት ምጽንሐይ እውን እንድዒ ኣይከኣልክዎን ነይረ። ካብ ዝኸይድ ናብ ገዛና ሓንቲ ግዜ ጥራይ እየ ሰዲደሎም። ኩሉ ሽርፍራፍ ሳንቲመይ ከየቕረኹ ናብ ሉሊ እየ ዝልእኸላ። 4 ዓመት እንትገብር ዓቕለይ ተጸንቂቑ እዩ። ንሓወይ ሓሚመ ኣይከኣልኩን ኢለዮ፣ ንሱ ሓጊዝኒ ናብ ዓደይ ተመሊሰ። ይመጽእ ኣለኹ ኢለያ ከም ዘይትቕበለኒ ስለ ዝፈልጥ ንሉሊ ኣብ ኣዲስ ኣበባ ምስ በጻሕኹ እየ ከም ዝመጻኹ ዝነገርኩዋ። ንጽባሒቱ ንግሆ ኣብ መቐለ መዕርፎ ነፈርቲ ንኽትጸንሐኒ እውን ወሲኸ ሓቢረያ ነይረ። ንጽባሒቱ መዕርፎ ነፈርቲ እንትበጽሕ ሉል የላ፣ ኣደይ ማርታ የላ። ስልኪ እንትድውለላ ኣይሰርሕን። ሕማቕ ኣይሓሰብኩን። ኣይከፍኣንን። ናብ ምንኣስ ሓፍተይ ደዊለ ሳርፕራይዝ ኢለ ናይ መዕርፎ ነፈርቲ ከም ዝመጻኹ ነገርኩዋ። ምንኣስ ሓፍተይ ቲክቶከር ስለ ዝኾነት ኣደዳኣ ወሪድላ። ካብ ናተይ ምምጻእ ሓወይ ሳርፕራይዝ ገይርኒ ዝብል ቪድዮ ንምስራሕ እንዳጎየየት መጺኣትኒ ኢሉ ክምስ በለ። ኣየ ሳምሶን፣ እታ ሉሉ ግን በቃ እንታይ ኮይና ማለት እዩ? ብድሕሪኡ ረኺብካያ ዶ? ኢለ ሓተትክዎ። ዕምበባ ውቅብቲ ጽጌረዳ፣ ደጋጊምኪ ድመቒ ከም ሓቂ።